ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕቡራት መንግስታት ኣሜሪካ ብውልቂ ናብ ኢራን መጠንቀቕታ ምስዳዳ፣ ኣብ 2024 ንመጀመርታ ግዜ ስደተኛታት ንመትረብ እንግሊዝ ምስጋሮም ምግላጹ፣ ኣብ ኢትዮጵያ ተጸባይ ረድኤት ዝኾነ ህዝቢ እናዛየደ ይመጽእ ከም ዘሎ ትካላት ረድኤት ኣሜሪካ ምግላጸንን፣ ኤርትራ ንቻይና ዘለዋ ደገፍ ምግላጻን ቻይና ዝሃበቶ ግብረ መልስን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ፕሬዚደንት ኣሜሪካ ጆ ባይደን ሃገሩ ኣሜሪካ ኣብ ልዕሊ ሑቲ ካልኣይ መጥቃዕቲ ድሕሪ ምፍጻማ፣ ብዛዕባ እቲ ኣብ የመን ዘሎ ዕጡቕ ሓይሊ ሑቲ ንኢራን ብውልቂ መልእኽቲ ከም ዘመሓላለፈት ገሊጹ። እቲ ፕሬዚደንት ተወሳኺ ዝርዝራት ከይሃበ፣ ብውልቂ ኢና ኣቕሪብና፣ ጽቡቕ ምድላዋት ከም ዘለና ድማ ርግጸኛታት ኢና ኢሉ። ኣሜሪካ እቲ ዳሕረዋይ መጥቃዕታ ንራዳር ዕላማ ዝገበረ ተኸታተልቲ ስጉምቲ ክትብል እያ ገሊጻቶ። ኢራን ኣብ ቀይሕ ባሕሪ ኣብ ዝካየድ ዘሎ ንመራኽብ ዕላማ ዝገብር መጥቃዕቲ ሑቲ ኢድ ከም ዘይብላ እያ እትገልጽ። ይኹን እምበር ኢራን ንሑቲ ኣጽዋር ከም እትህብ እያ እትጥርጠር። ስለያዊ ደገፍ ኢራን ድማ ሑቲ ንመራኽብ ዕላማ ክገብር ዘኽእሎ ወሳኒ ረቋሒ ምዃና እያ ኣሜሪካ እትኸስስ። ደገፍ ኣውስትራልያን ካናዳን ከም ዝነበሮ ዝተገልጸ ዓርቢ ንግሆ ዝተኻየደ ሓበራዊ መጥቃዕቲ ነፈርቲ ኣሜሪካን ብሪጣንያን ንኣስታት 30 መደበራት ሑቲ ዕላማ ገይሩ ነይሩ እዩ። ድሕሪ ሓደ መዓልቲ ድማ ኣብ የመን ኣብ ዝርከብ ቦታታት ራዳር ሑቲ ቶማሃውክ ብዝተባህለ ክሩዝ ሚሳይላት ኣሜሪካ ከም ዘጥቅዐት ማእከላይ እዚ ኣሜሪካ ሓቢሩ እዩ። ብሪጣንያ ኣብ ቀይሕ ባሕሪ ኣብ ልዕሊ መራኽብ ንዝፍጸም መጥቃዕቲ ሑቲ መልሲ ንምሃብ ብጀካ ወተሃደራዊ ስጉምቲ ካልእ ኣማራጺ የብላን ክብል ጸሓፊ ጉዳያት ወጻኢ ብሪጣንያ ዴቪድ ካሜሮን ገሊጹ ኣሎ። ንሱ ኣብ ቴሌግራፍ እትበሃል ጋዜጣ ኣብ ዝዘርግሖ መልእኽቲ፣ ቀዳማይ ሚኒስተር ሪሺ ሱናክ ነቲ ብኣሜሪካ ዝቐረበ ሕቶ ምጡንን ዕላምኡ ዘነጻጸረን መጥቃዕቲ ንምሕጋዝ ከም ዝተሰማምዐ ገሊጹ። እንተኾነ እቲ መጥቃዕትታት መራኽብ ንምጥቃዕ ዝኽእል ዓቕሚ ናይ ሑቲ ብዓብይ ጽልዋ ከም ዘይሃሰየ እዩ ወሃቢ ቃል ሑቲ ንማዕከን ዜና ሮይተርስ ኣብ ዝሃቦ ሓበሬታ ዝገለጸ። ሑቲ ዘይዲን ካብ ዝተባህሉ ውሑዳን ሺዓ እስላም የመን ዝኾኑ ዕጡቓት ጉጅለ እዮም። ኣብዚ እዋን ንመብዛሕትኡ የመን ኣብ ትሕቲ ቁጽሮም ኣእትዮም ዝርከቡ ኮይኖም፣ ንሰንዓን ሰሜን የመንን ገማግም ቀይሕ ባሕሪ የመንን ሙሉእ ብሙሉእ ተቖጻጺሮም እዮም ዝርከቡ። ወግዓዊ መግለጺታት ምዕራባውያን መንግስታት፣ እዚ ንሑቲ ዕላማ ዝገበረ መጥቃዕቲ ኣየር ካብቲ ኣብ ቃዛ ዝካየድ ዘሎ ኲናት ኣዝዩ ዝተፈልየ ምዃኑ እዩ ዝገልጽ። ነቲ ኣብ ቀይሕ ባሕሪ ኣብ ልዕሊ ንግዳዊ መራኽብ ዝፍጽምዎ ዘለዉ ዘይተንኳይ ግን ከኣ ዘይቅቡል መጥቃዕቲ ኣድላዪ ተመጣጣንን ምላሽ እዩ ክብሉ ድማ ምዕራባውያን መንግስታት ይገልጹ። እዚ ግን ኣብ የመንን ሰፊሕ ዓረባዊ ዓለምን ብዝተፈልየ መንገዲ ይረአ ኣሎ። ሑቲ ንሓማስን ህዝቢ ቃዛን ዘለዎ ደገፍ ብንጹር ብምግላጽ፣ ኣሜሪካን ብሪጣንያን ኣብ ኲናት ቃዛ ኣብ ጎኒ እስራኤል ከም ዝተጸንበራ ጌርካ እዩ ዝረአ ብምባል፣ ነቲ ኣብ ልዕሊኡ ዝተፈጸመ መጥቃዕትታት ሕነ ከም ዝፈድየሉ መግለጺታት ሂቡ ኣሎ። ኣስታት 15 ሚእታዊት ካብቲ ብባሕሪ ዝግበር ዓለም ለኻዊ ንግዲ ብቀይሕ ባሕሪ ከም ዝሓልፍ ኣሜሪካ እትገልጽ ኮይና፣ እዚ ድማ 8 ሚእታዊት እኽሊ፣ 12 ሚእታዊት ነዳድን 8 ሚእታዊት ባህርያዊ ጋዝ ዓለምን የጠቓልል። ሑቲ ኣብ ቀይሕ ባሕርን ወሽመጥ ዓደንን መጥቃዕትታት ካብ ዝጅምር ኣትሒዙ ብድምር ኣስታት 28 ግዜ መጥቃዕትን ፈተነ መጥቃዕትን ከም ዘካየደ እያ ኣሜሪካ እትኸስስ። ብሰንኪ እዚ ናይ ሑቲ መጥቃዕትታት ወጻኢታት መድሕን ወይ ኢንሹራንስ ናይ መራኽብ ብ10 ዕጽፊ ብምውሳኹ፣ ገለ ዓበይቲ ኩባንያታት መራኽብ ኣብዚ ዞባ ስርሐን ከቋርጻ ተገዲደን እየን። ኣብ 2024 ንመጀመርታ እዋን ስደተኛታት ብንኣሽቱ ጀላቡ ንመትረብ እንግሊዝ ሰጊሮም ኣብ ገማግም ባሕሪ ኬንት ክበጽሑ ተራእዮም። ብመሰረት ቤት ጽሕፈት ውሽጣዊ ጉዳያት ብሪጣንያ፣ ካብ 16 ታሕሳስ 2023 ጀሚሩ ዳርጋ ንኣስታት ሓደ ወርሒ ነቲ መርከብ ከም ዝሰገሩ ዝተመዝገቡ ስደተኛታት ከም ዘይጸንሑ፣ እዚ ድማ ብሰንኪ ሕማቕ ኩነታት ኣየር ከም ዝነበረ ድሕሪ ምግላጽ፣ ትማሊ ቀዳም ግን ስደተኛታት ከም ዝኾኑ ዝእመነሎም ሰባት ብመርከብ ሓለዋ ዶብ ናብ ዶቨር ክኣትዉ ከም ዝተረኣዩ ተሓቢሩ ኣሎ። ወሃቢ ቃል ቤት ጽሕፈት ውሽጣዊ ጉዳያት፣ ቀዳምነታትና ነተን ጀላቡ ደው ምባል እዩ ኢሉ። ክሳብ 11 ጥሪ ን26 መዓልታት ናብ ዓዲ እንግሊዝ ዝተገብረ ምስጋር ኣይነበረን እውን ክብል እቲ ቤት ጽሕፈት ገሊጹ ኣሎ። እዚ ድማ ብንኣሽቱ ጀላቡ ኣብ ዝግበር ምስጋር ኣብ 5 ዓመት ዝተረኣየ ዝነውሐ ክፍተት ምዃኑ እውን ተገሊጹ። ኣብ 2023 ግዝያዊ ዓመታዊ ዝሰግሩ ስደተኛታት ብድምር 29,437 ኮይኑ፣ ካብቲ ኣብ ሙሉእ 2022 ዝነበረ ክብሪ ወሰን 45,774 ኣዝዩ ዝተሓተ እዩ። እቲ ናይ 2023 ኣሃዝ ግን ክሳብ ሕጂ እቲ ካልኣይ ዝለዓለ ዓመታዊ ቁጽሪ ኮይኑ፣ ኣብ 2021 ድማ ቁጽሪ ዝሰገሩ 28,526 እዩ ነይሩ። ቤት ጽሕፈት ውሽጣዊ ጉዳያት እንግሊዝ ኣብ ልዕሊ ጉጅለታት ዘይሕጋዊ ምስግጋር ዝተገብረ ወፍሪ ስደተኛታት ብሓደገኛ መስገሪታት ከይሰግሩ ንምግዳብን ምስ ፈረንሳ ብምትሕብባር መራኽብ ንምዕጋት ስጉምቲ ወሲደ ኣለኹ ይብል። እዚ ዘይሕለል ስጉምቲ ኣብ 2023 ነቲ ቁጽሪ ብ36 ሚእታዊት ነክዩ፣ ምስቲ ኣብ 2022 ዝነበረ ተመሳሳሊ ኩነታት ኣየር ዝተረኣየሉ ዝሓለፈ ዓመት ልዕሊ 26,000 ፈተነታት ተዓጊቶም ክብል እውን ወሃቢ ቃል እቲ ቤት ጽሕፈት ሓቢሩ ኣሎ። ካብ ቻይና ተፈንጪላ ንነብሳ ከም ሃገር እትገልጽን ብዓለም ደረጃ ድማ ከም ሃገር ኣፍልጦ ዘይብላ ደሴት ታይዋን ኣብ ዘካየደቶ ምርጫ ብቻይና ብጽቡቕ ዓይኒ ዘይረአ ዶክተር ላይ ቺንግቲ ከም ፕሬዚደንት እታ ደሴት ኣብ ዝተመርጸሉ፣ ብከም ኣሜሪካ ናይ እንኳዕ ሓጎሰካ መልእኽቲ ይስደደሉ ኣብ ዘሎ ግዜ፣ ኤርትራ ንመትከል ሓንቲ ቻይና ከም እትድግፍን ኣብ ጎኒ ቻይና ከም ዘላን ዕላዊ ገይራ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ናብ ሚኒስትር ወጻኢ ጉዳያት ቻይና ዋንግ ዪ ኣብ ዝሰደዶ መልእኽቲ፣ ሃገሩ ኤርትራ ኣብ ታሪኽን ሕጋውነትን ዝተመርኮሰ ፖሊሲ ሓንቲ ቻይና ከም እትድግፍ ከም ዘረጋገጸ ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ትዊተር ኣብ ዝዘርግሖ ጽሑፍ ሓቢሩ። ነዚ መግለጺ ኣመልኪታ ቻይና በቲ ኣብ ኤርትራ ዝርከብ ኤምባሲኣ ንኤርትራ ኣመስጊናታ ኣላ። ቻይና ኣብቲ ብመንገዲ ኤምባሲኣ ዘርጊሓቶ ዘላ ጽሑፍ፣ ቻይና ነቲ ኤርትራ ኣብ ምሕላው መትከል ሓንቲ ቻይና ንዘለዋ ፍትሓዊ መርገጺ ኣዝያ እያ እተድንቖ እዩ ዝብል። ታይዋን ምርጫ ገይራ ሓድሽ ፕሬዚደንት ኣብ ዝመረጸትሉ፣ ኣሜሪካ ብገለ ላዕለዎት ሰበ ስልጣና ናይ እንኳዕ ሓጎሰካ መልእኽቲ ዝሰደደት ኮይና፣ እታ ታይዋን ኣካላ እያ እትብል ቻይና ድማ በዚ ብምቑጣዕ ኣብ ውሽጣዊ ጉዳየይ ኢድኩም ኣይትእትዉ ክትብል መግለጺ ከተውጽእ ጸኒሓ እያ። ኣሜሪካ ዋላ እውን ንታይዋን ከም ሃገር ኣፍልጦ ዘይትህባን ንፖሊሲ ሓንቲ ቻይናን ትድግፍ እንተኾነት፣ ንደሴት ታይዋን ግና ነብሳ ንምክልኻል ኣመና ብዝሒ ዘለዎ ዝተፈላለየ ኣጽዋራት እያ እትሸጠላ። ኣብ ኢትዮጵያ ብሰንኪ ኲናትን ድርቅን ተጸባይ ረድኤት ናይ ዝኾነ ብዝሒ ህዝቢ ልዕሊ 15 ሚልዮን ከም ዝበጽሐ ትካል ረድኤት ኣሜሪካ USAID ኣፍሊጡ። እቲ ኣብታ ሃገር ቀንዲ ቀራቢ ህጹጽ ሓገዝን ረድኤትን ዝኾነ ትካል ኣሜሪካ ኣብዚ ሳልስቲ ኣብ ዘቕረቦ ጸብጻብ፣ ኣብ ሰሜንን ካልእ ክፋላትን ኢትዮጵያ ብዝተኻየደ፣ ኣብ ገሊኡ ድማ ጌና ብዝቕጽል ዘሎ ኲናት 3.5 ሚልዮን ህዝቢ ካብ መነባብሮ ከም ዝተመዛበለ ሓቢሩ። ብጀካዚ ብሰንኪ ግጭታትን ባህርያዊ ሓደጋታትን ካብ ጎረባብቲ ሃገራት ናብ ኢትዮጵያ ብምስጋር ዕቑባ ዝሓተቱ ልዕሊ 3 ሚልዮን ዜጋታት እቲ ዞባ እውን ከም ዘለዉ እዩ እቲ ትካል ኣመልኪቱ። ኣብ ክልል ኣምሓራ ልዕሊ 1,500 ምንጭታት ማይ ብምድራቑ ልዕሊ 1 ሚልዮን ህዝቢ እውን ንድርቂ ተቓሊዑ ኣሎ ኢሉ። ኣብ ርእሲ እዚ ኣብ ክልላት ትግራይ፣ ዓፋር፣ ኦሮምያን ሶማልን እውን ብሰንኪ ድርቂ ልዕሊ 2 ሚልዮን ህዝቢ ህጹጽ ናይ መግቢ ረድኤት ይጽበ ኣሎ ኢሉ። ግዝያዊ ምምሕዳር ትግራይ ብዝሃቦ መግለጺ፣ ኣብታ ክልል ኣብ ዝሓለፈ ሒደት ኣዋርሕ ልዕሊ 800 ብስእነት መግቢ ህይወቶም ከም ዝሰኣኑ ገሊጹ እዩ። ኣብ ካልኦት ክልላት እታ ሃገር እውን ካብ ሰብ ሓሊፉ ጥሪትን መጽዓኛን እውን ብጥሜት ይወድቕ ምህላው እዩ ዝግለጽ። ኣብ መላእ ኢትዮጵያ ምዝንባል፣ ስእነትን ድኽነትን እናዘየደ ምምጽኡ፣ ብሓፈሻ ተጸባይ ረድኤት ናይ ዝኾነ ህዝቢ ልዕሊ 15 ሚልዮን ከም ዝበጽሐ እዩ ተገምጊሙ። መንግስቲ ኢትዮጵያ ብዛዕባ እዚ ናይ 1984 ዘስካሕክሕ ናይ ጥሜት ክስተት እታ ሃገር ከይድገም ኣስጊኡ ዘሎ ድርቅን ዓጸቦን ቀዳምነት ብምሃብ ይሰርሓሉ ከም ዘየሎ እዩ ዝንቀፍ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።